ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ርሑስ በዓል ቅንያት ናጽነት እናበልና ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ሰንበት 25 ግንቦት መበል 15 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 219 ኪሎ ሜተር ዝርሕቀታ ውድድር እዮም ሸፊኖም። ኣብዛ ብዘጥቅዐት ጉጅለ መዛዘሚ ዝረኸበት መድረኽ ድማ ስጳኛዊ ኣባል ሊደር ትሬክ ካርሎስ ቬሮና ንውድድሩ ብ5 ሰዓትን 15 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ቱዶር ጀርመናዊ ፍሎሪያን ስቶርክ ብ22 ካልኢታት ድሒሩ ካልኣይ፣ ኢጣልያዊ ኣባል ኣስታና ክርስቲያን ስካሮኒ ድማ ብ23 ካልኢታት ድሒሩ ሳልሳይ ተርታ ሒዙ። መራሒ ናይዚ ውድድር ሜክሲካዊ ኢሳቅ ዴል ቴሮ ብ29 ካልኢታት ድሒሩ መበል 17፣ ወዲ ጋንቱ ሁዋን ኣዩሶ ብተመሳሳሊ ግዜ ድሒሩ መበል 24 ተርታ ክሕዝ እንከሎ፣ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ድማ ብደቂቕን 59 ካልኢትን ድሒሩ መበል 31 ተርታ ሒዙ ሕንጻጽ ረጊጹ። በዚ መሰረት ሜክሲካዊ ኣባል ዩናይትድ ኣረብያን ኤምሬትስ ኢሳቅ ዴል ቴሮ ብ55 ሰዓትን 54 ደቂቕን 5 ካልኢትን ቀዳማይ ኮይኑ ይመርሕ ኣሎ። ብሪጣንያዊ ኣባል ቲም ቪዝማ ኣዳም ያተስ ብደቂቕን 20 ካልኢትን ድሒሩ ካልኣይ፣ እስጳኛዊ ኣባል ዩናይትድ ኣረብያን ኤምሬትስ ሁዋን ኣዩሶ ብደቂቕን 26 ካልኢትን ድሒሩ ሳልሳይ፣ ኤኳዶራዊ ሪቻርድ ካራፓዝ ብ2 ደቂቕን 7 ካልኢትን ድሒሩ ራብዓይ፣ ስሎቬንያዊ ፕሪሞዝ ሮግሊች ብ3 ደቂቕን 53 ካልኢትን ድሒሩ ናብ 10ይ ተርታ ወሪዱ። ብነጥቢ ዴንማርካዊ ማድስ ፔደርሰን ብ240 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ኦላፍ ኮይጅ ብ135 ነጥቢ ይስዕቦ። ኣባል ቲም ፒክኒክ ሆላንዳዊ ካስፐር ቫን ኡደን ብ88 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣስታና ሎሬንዞ ፎርቹናቶ ብ197 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። እስጳኛዊ ሁዋን ኣዩሶ ብ54 ነጥቢ ካልኣይ፣ ኢጣልያዊ ማኑዌል ታሮዚ ብ50 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቴሮ ንወዲ ጋንትኡ ሁዋን ኣዩሶን ኢጣልያዊ ኣንቶኒዮ ቲበርን ኣኸቲሉ ብሉጽ መንእሰይ ጂሮ ዲ ኢታልያ ኮይኑ ይቕጽል ኣሎ። ብጋንታ ድማ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ሰኑይ 26 ግንቦት ኣብ ዕረፍቲ ውዒሉ ሰሉስ 27 ግንቦት መበል 16 መድረኹ ኣብ ዝቕጽለሉ ተቐዳደምቲ 203 ኪሎ ሜተር ዝርሕቀታ ውድድር ከካይዱ እዮም። ንዝሓለፈ ሓደ ሰሙን ኣብ ምክያድ ዝጸንሐ ዙር ጃፓን ሰንበት 25 ግንቦት ብሻውዓይ መድረኹ ተዛዚሙ። ኣብዛ ናይ መወዳእታ መድረኽ ድማ ተቐዳደምቲ ኣብ ከተማ ታኦኪ ዝተኻየደት 104 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ድማ ኣውስትራልያውያን ሊያም ዋልሽን ካሜሮን ስኮትን ቀዳማይን ካልኣይን ኮይኖም ክዕወቱላ እንከለዉ፣ ኣባል JCL ኡኪዮ ኢጣልያዊ ኣንድሪያ ዲ ኣማቶ ድማ ሳልሳይ ተርታ ሒዙ። ኣብዚ ውድድር ካብ ዝሳተፉ ዘለዉ ተቐዳደምቲ ሓው ቢንያም ግርማይ ኣባል ዋንቲኒ ፖሪዩስ ዝኾነ መዋእል ግርማይ ሻምናይ ተርታ ብምሓዝ ምስ ቀዳሞት 10 ውድድሩ ዛዚሙ። ዝተረፉ ኤርትራውያን ተቐዳደምቲ ኣባል ትሬንጋኑ መትከል እዮብ ብተመሳሳሊ ግዜ መበል 38፣ ዕዉት ሓምሻይ መድረኽ ናሆም ዘርኣይ ዓዲ ሙሳ ብ12 ካልኢታት ድሒሩ መበል 60 ተርታ ሒዙ። ኢጣልያዊ ኣባል JCL ኡኪዮ ኣሌክሳንድሮ ፋንቸሉ ንዙር ጃፓን ቀዳማይ ኮይኑ ክዕወተሉ ክኢሉ ኣሎ። ናሆም ዘርኣይ ብ7 ደቂቕን 56 ካልኢትን ድሒሩ መበል 19፣ መዋእል ግርማይ ብ23 ደቂቕን 40 ካልኢትን ድሒሩ መበል 32፣ መትከል እዮብ ብ25 ደቂቕን 44 ካልኢትን ድሒሩ መበል 35 ተርታ ሒዙ ውድድሩ ዛዚሙ። ኣባል JCL ኢጣልያዊ ኒኮሎ ጋሪባ ብ32 ነጥቢ ኣንበሳ ዓቐብ ዙር ጃፓን ኮይኑ ክዕወት እንከሎ፣ ወዲ ጋንቱ ናሆም ዘርኣይ ዓዲ ሙሳ ብ20 ነጥቢ ሳልሳይ ተርታ ሒዙ። ብጋንታ ድማ ጃፓናዊት JCL ኡኪዮ ቀዳመይቲ ኮይና ተዓዊታ። ንስጳኛዊ ዓላሚያ ዛቪ ኣሎንሶ ንሪያል ማድሪድ ዝሃበት ባየር ለቨርኩሰን ናይ ቅደም ዓላሚ ማንቸስተር ዩናይትድ ሆላንዳዊ ኤሪክ ተንሃግ ክትቆጽሮ ተሰማሚዓ። በዚ መሰረት ኤሪክ ተንሃግ ካብ ሶኒ ጀሚሩ ብወግዒ ኣሰልጣኒ ባየር ለቨርኩሰን ብምዃን ስርሑ ክጅምር እዩ። ተንሃግ ካብ ናይ ቅድም ክለቡ ኣያክስ ኣምስተርዳም ተመሳሳሊ ጻውዒት ክቐርበሉ ምጽንሑ ዝፍለጥ ኮይኑ፣ ካብቲ ኣቐዲሙ ዝሰርሓሉ ሊግ ወጻኢ ኣብ ካልእ ሊግ ሓድሽ ብድሆ ካብ ምፍታን ዝተላዕለ ንባየር ለቨርኩሰን ቀዳመይቲ ምርጫ ገይርዋ። ተንሃግ ኣብ ባየር ለቨርኩሰን ናይ 2 ዓመታት ውዕል ኣሲሩ ኣሎ። ኣብ ጥቅምቲ ናይ ዝሓለፈ ዓመት ካብ ማንቸስተር ዩናይትድ ዝተባረረ ተንሃግ ንዩናይትድ መሪሑ ኣብ ዘካየዶም ክልተ ምሉኣት ናይ ውድድር ዓመታት ዘቤታውያን ዋናጩ FA ካፕን ካርሊን ካፕን ክዓትር ክኢሉ እዩ። ናፖሊ ንራብዓይ ግዜኣ ጽዋእ ስኩዴቶ ከተልዕል ንዘብቅዓ ኣንቶኒዮ ኮንተ ካብታ ጋንታ ክወጽእ ኣብ ውሳነ ምስ ዝበጽሕ፣ ንናይ ቅድም ዓላሚ ኤሲ ሚላንን ጁቬንቱስን ማክሲሚሊያኖ ኣሌግሪ ክትቆጽሮ ምዃና ላጋዜጣ ዴላ ስፖርት ሓቢራ። ፕሬዚደንት ናፖሊ ኣውሬሎ ዲ ሎረንተስ ንኣሌግሪ ብሕሳብ ንሓደ ዓመት 6 ሚልዮን ኤሮ እናኸፈለ ናይ 2 ዓመታት ውዕል ክህቦ ድሉው ምህላው ላጋዜጣ ዴላ ስፖርት ወሲኻ ገሊጻ። ኣውሬልዮ ዲ ሎረንተስ ምፍናው ኣንቶኒዮ ኮንተ ዘይተርፍ ጉዕዞ ምዃኑ ግዲ ተራእይዎ፣ ብቐጻሊ ምስ ኣሌግሪ ንጡፍ ርክባት ከካይድ ምጽንሑ ይንገር። ኣሌግሪ ቅድሚ ሕጂ ንኮንተ ተኪኡ ናይ ምስልጣን ስራሕ ረኺቡ ነይሩ እዩ። ኣብ 2014 15 ኣብ ጁቬንቱስ። ኣሌግሪ ኣብ ግዜ ናይ ጁቬንቱስ ስርሑ ነታ ብኣረጊት ጎረዞ ትፍለጥ ጋንታ 12 ዝተፈላለዩ ዋንጫ ክዕትራ እንከሎ፣ ኣብ ክልተ ኣጋጣሚታት ድማ ናብ ናይ ፍጻመ ጸወታ ሻምፒዮንስ ሊግ ኤውሮጳ ከብጽሓ ክኢሉ። ማንቸስተር ዩናይትድ ንሓላው ረዳትን ሓለቓ ጋንታን ኤሲ ሚላን ፈረንሳዊ ማይክ ማየግናን ናይ ምፍራም ድሌት ከም ዘለዋ ተገሊጹ። ማንቸስተር ዩናይትድ የዒንታ ኣብ ሓለውቲ ልዳታት ከተዕርፍ ዝተቐሰበት እቲ ንዴቪድ ዲሃያ ተኪኡ ልዳታ ከይድፈር ዝዓደገቶ ኣንድሬ ኦናና ትጽቢታ ክምልስ ብዘይምኽኣል እዩ። ብመሰረት ኒኮሎ ሸራ ዝተባህለ ምንጪ፣ ማንቸስተር ዩናይትድ ብዛዕባ ተኽእሎታት ምዝውዋር ማይክ ማግናን ካብ ኤሲ ሚላን ንምፍላጥ ወግዓዊት ሕቶ ከም ዘቕረበት ገሊጹ። ካብ ሓምለ 2021 ኣትሒዙ ኣብ ሚላን ዝርከብ ሓላው ልዳት ሃገራዊት ጋንታ ፈረንሳ ማይግናን ኣብ ሳንሲሮ ክሳብ ክራማት ዝመጽእ ዓመት ዘጽንሖ ኮንትራት ተሪፍዎ ኣሎ። እዚ ሓላው ልዳት ኣብዚ ናይ ውድድር ዓመት ኣብ 52 ግጥማት ዝተሰለፈ ኮይኑ፣ 59 ሸቶ ተመዝጊቦ፣ ኣብ 14 ግጥማት ድማ ልዳቱ ዓቂቡ ወጺኡ። ብመሰረት ትራንስፈር ማርኬት፣ እዚ ሓላው ልዳት ክሳብ 25 ሚልዮን ኤሮ ከውጽእ ከም ዝግመት ይንገር። ናይ ሜርሲሳይድ ክለባት ሊቨርፑልን ኤቨርተንን ድሕሪ 2002 ንመጀመርያ ግዜ ተጻዋታይ ካብን ናብን ከዘዋውራ ከም ዝኽእላ ተገሊጹ። እዚ ክኸውን ዝኸኣለ ኤቨርተን ኣብ ልዕሊ ተጻዋታይ ሊቨርፑል ቤን ዶኣክ ልዑል ተገዳስነት ብምሕዳራ እዩ። ሊቨርፑል ኣብ ቅድሚት ዘለዋ ጸጋታት ተጻወቲ ኣብ ግምት ብምእታው ንዶኣክ ክትለቆ ተቐሪባ ኣላ። ኤቨርተን ንዶኣክ ናብ መስርዕ ንምጽንባር ኣብ ውዕል ተጻዋታይ ንዝሰፈረ 30 ሚልዮን ኤሮ መልቀቂ ዋጋ ምፍራስ ጥራይ ክተርፋ እዩ። ኣብዚ ናይ ውድድር ዓመት ምስ ሚድልስብሮ ብልቓሕ ኣብ ምጽዋት ዝጸንሐ ዶኣክ ኣብ 24 ግጥማት ሰለስተ ሸቶ ከመዝግብ እንከሎ ሸውዓተ ድማ ናይ ሸቶ ቀረብ ገይሩ። ምስግጋር ቤን ዶኣክ ካብ ሊቨርፑል ናብ ኤቨርተን ተግባራዊ ምስ ዝኸውን መበል 30 ካብን ናብን እዘን ክለባት ዝተሰጋገረ ተጻዋታይ ክኸውን እዩ። ኣብ ዕድጊ ጀርመናዊ ኣከፋፋሊ ባየር ለቨርኩሰን ፍሎሪያን ቪርትዝ ብሊቨርፑል ዝተረትዐት ባየር ሙኒክ ከም መተካእታ ናይቲ ዝፈሸላ መስርሕ ንኣከፋፋሊ ክሪስታል ፓላስ እንግሊዛዊ ኤብሪቸ ኢዘ ንምፍራም መደብ ከም ዘለዋ ሚረር ሓቢራ። ወዲ 26 ዓመት ኢብሪቸ ኢዘ ካብ መወዳእታ ናይዚ ናይ ውድድር ዓመት ኣትሒዙ ብክለቡ ፓላስ ዝተሰላዓሉ 60 ሚልዮን ፓውንድ መልቀቂ ዋግኡ ተግባራዊ ክኸውን እዩ። ድሕሪ ምስግጋር ሚካኤል ኦሊሰ ካብ ለንደን ናብ ሙኒክ ምስ ክሪስታል ፓላስ ጽቡቕ ዝምድና መስሪታ ዘላ ባየር ሙኒክ ንመልቀቂ ዋጋ ኢዘ ከፊላ ነቲ ኣከፋፋሊ ኣብ መሰርዓ ክትጽንብሮ ልዑል ተስፋ የሕዲራ ምህላዋ ተገሊጹ። ኣሰልጣኒ ባየር ሙኒክ ቪንሰንት ካምፓኒ ካብ ኢዘ ብተወሳኺ ንናይ ክንፊ ኣጥቃዓይ ብራይተን ካኦሩ ሚቶማን ኤሲ ሚላንን ዝኾነ ራፋኤል ሊያኦን ብክለቡ ክዕደግሉ ኣብ ዝርዝር ኣስፊርዎም ኣሎ። ኣርሰናል ኣብ ኣስቶን ቪላ ብልዑል ብቕዓት ክጻወት ንዝጸንሐ ኣርጀንቲናዊ ሓላው ልዳት ኢሚልያኖ ማርቲነዝ ዳግማይ ናብ ጋንታ ናይ ምምላስ መደብ ከም ዘለዋ ተገሊጹ። ማርቲነዝ ቅድሚ ናብ ኣስቶን ቪላ ምጽንባሩ ኣብ ኣርሰናል ን8 ዓመታት ተጻዊቱ ምንባሩ ኣይርሳዕን። ኣርሰናል ኣንፈታ ናብ ኢሚልያኖ ማርቲነዝ ከተቕንዕ ዝተገደደ ስጳኛዊ ቀዳማይ ሓላው ልዳታ ዴቪድ ራያ ብሪያል ማድሪድ ናይ ነዊሕ እዋን መተካእታ ቲቦ ኮርቱዋ ክረአ ድሕሪ ምጅማሩ ካብ ዝሓደራ ስግኣት እዩ። ብዘይካዚ ሓላው ልዳታ ያን ኦብላክ ብክለባት ስዑድ ዓረብ ከይውሰዳ ስግኣት ዘለዋ ኣትለቲኮ ማድሪድ እውን ሓንቲ ካብተን ኣበርክቶ ዴቪድ ራያ ክረኽባ ዝብህጋ ዘለዋ ክለባት ስጳኛ። ኣስቶን ቪላ ዝሓለፈ ሰሙን ቶተንሃም 2-0 ኣብ ዝረትዐትሉ ግጥም ንደገፍቲ ክለቡ ብንብዓት ተሰንዩ ዝተፋነዎም ማርቲነዝ ኣብቲ ኣስቶን ቪላ ናይ መወዳእታ ግጥማ ናይዚ ዓመት ኣብ ቪላ ፓርክ ዘካየደትሉ ጸወታ ብንብዓት ክስነ ዝተዓዘባ ማዕከናት ዜና ማርቲነዝ ካብ ኣስቶን ቪላ ምውጽኡ ዘይተርፍ ጉዕዞ ክብላ ከጋውሓ ቀንየን። ኣብ 2020 ምስ ኣርሰናል ኣብ ትሕቲ ኣርቴታ ኤፍኤ ካፕ ዓቲሩ ናብ ቪላ ፓርክ ዝገዓዘ ማርቲነዝ ኣብ ናይ ቪላ ግዜኡ ምስ ሃገራዊት ጋንታ ኣርጀንቲና ክልተ ዋናጩ ኮፓ ኣሜሪካን ሓንሳብ ድማ ዋንጫ ክለባት ዓለም ኣብ ርእሲ ምዕታሩ ብማሕበር ኩዕሶ እግሪ ዓለም ፊፋ ድማ ኣብ ክልተ ኣጋጣሚታት ዝበለጸ ሓላው ልዳት ዓለም ተባሂሉ ተሸሊሙ እዩ። እስጳኛዊት ክለብ ሪያል ማድሪድ ንስጳኛዊ ኣሰልጣኒ ዛቪ ኣሎንሶ ኣሰልጣኒ ኣገራ ከም ዝቖጸረቶ ብወግዒ ኣፍሊጣ። ከም ተጻዋታይ ማድሪድ 236 ግጥማት ዘካየደ ኣሎንሶ ኣብ መፈለምታ ናይዚ ወርሒ ድሕሪ ምዝዛም ናይዚ ዓመተ ውድድር ናይ ባየር ለቨርኩሰን ስርሑ ክገድፍ ምዃኑ ሓቢሩ እዩ። ካብቲ ግዜ እቲ ኣትሒዛ ምስ ኣሎንሶ ወግዓውን ዘይወግዓውን ርክባት ክትካየድ ዝጸንሐት ማድሪድ ድማ፣ ኣሎንሶ ንካርሎ ኣንቸሎቲ ተኪኡ ክሳብ 30 ሰነ 2028 ከም ኣሰልጣንያ ኮይኑ ክመርሓ ብወግዒ መዚዛቶ ኣላ። ብቐዳም ንሪያል ማድሪድ መሪሑ ኣንጻር ሪያል ሶሴዳድ ናይ መወዳእታ ጸወትኡ ዘካየደ ካርሎ ኣንቸሎቲ፣ ምስ ሃገራዊት ጋንታ ብራዚል ዝኣሰሮ ውዕል ካብ ሶኒ 26 ግንቦት ዝፍልም ብምዃኑ፣ ሶኒ ብወግዒ ስርሑ ክጅምር እዩ። ኣብ 2014 ከም ተጻዋታይ ማድሪድ ጽዋእ ሻምፒዮንስ ሊግ ኤውሮጳ ዝዓተረ ዛቪ ኣሎንሶ እውን ሶኒ 26 ግንቦት ኣብ መለማመዲ ሜዳ ሪያል ማድሪድ ብወግዒ ክላለ እዩ። ኣሎንሶ ንሪያል ማድሪድ መሪሑ ኣብ ግጥማት ዋንጫ ክለባት ዓለም ክሳተፍ ብምዃኑ፣ ኣብ ሓጺር ግዜ ምስ ሓዳስ ክለቡ ዋንጫ ከልዕለሉ ዝኽእል ኣጋጣሚታት ኣሎ። ሪያል ማድሪድ ኣብዚ ሎሚ ዓመት ብሓድሽ ቅርጹ ዝካየድ ዋንጫ ክለባት ዓለም ፋልማይ ጸወታ 18 ሰነ ኣንጻር ስዑዳዊት ክለብ ኣል ሂላል ከተካይድ እያ። ወዲ 43 ዓመት ኣሎንሶ ኣብ ዓመተ ስፖርት 2023-24 ንባየር ለቨርኩሰን ከይተሳዕረት ንፋልማይ ናይ ቡንደስሊጋ ጽዋእ ከዕትራ እንከሎ፣ ብዘይካዚ ኣሎንሶ ንዋንጫ ጀርመን እውን ተዓዊቱላ እዩ። ለቨርኩሰን ኣብዚ ናይ ውድድር ዓመት ናይ ዝሓለፈ ዓመት ክብራ ክትዕቅብ ብዘይምኽኣላ ንሙኒክ ተኸቲላ ካልኣይ ተርታ ሒዛ ውድድራ ዛዚማ ኣላ። ፖርቱጋላዊ ኣጥቃዓይ ስዑዳዊት ክለብ ኣልነስር ክርስቲያኖ ሮናልዶ ብተሳታፊት ዋንጫ ክለባት ዓለም ሞሮካዊት ዋይዳድ ካዛብላንካ ይድለ ምህላው ተገሊጹ። ኣብ ዝሓለፉ መዓልታት ፕሬዚደንት ማሕበር ኩዕሶ እግሪ ዓለም ጂያኒ ኢንፋንቲኖ ሮናልዶ ኣብ ዋንጫ ክለባት ዓለም ክሳተፈሉ ዝኽእል መንገዲ ይናደ ምህላው ሓቢሩ ነይሩ። ንምትሓዝ ስም ሮናልዶ ምስ ዋይዳድ ካዛብላንካ ወግዓዊ ዝገበረ ናይ ቅድም ተጻዋታይ ማንቸስተር ዩናይትድን ተጻዋታይ ዋይዳድ ሞሮካዊ ሶፊያን ኣምራባት እዩ። ኣምራባት ኣብ መግለጺኡ ፕሬዚደንት ክለቦም ምስ ከም ሮናልዶ ዝኣመሰሉ ዓቢ ሽም ዘለዎም ተጻወቲ ርክባት የካይድ ምህላው ኣፍሊጡ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።